سلام كبرات تخطتلتي نحجاب استدلال وزيناتات تشاينا نيرترا زتقلله فلي حلفه تقبر موسانا ابي ايثيوبيا سدتنياتات زبلعو كيسنو فرح سفينه مهلاو محبارو ابدو السودان حجونا محضرين ماكلاي بانك مسغواغو زلنسكي بزعباتا مفنجار زغاطملا كريميا مغلص مهابون كالن زتقلله كخونيو ابزا چانل دما ناي وتر تخطتلتن مخان سبسكرايب كتغبرون نتانا يدول ملكت كتطوقون بخبري يعدمكم بريزيدنت هاجر دوب السودان سالفاكير ميارديت نعم حضر هاجرو بانك موسى ماكور دن كم مزنو تسيغو ات بريزيدنت اوش شومنت اوارح نخالا يوانيو ام حضر هاجرو بانك زسوغوك زلا نقد محجام حضر هاجرو بانك تهاجر زنبره ديار تونغ نغور بسلسته تركاب سلطانو دحر مئلايو بوتو تركيب صنح موسى ماكور دنك اب شومنت اوارح استسوغو لمخنيات اي تتقسن مكتل زنبره جوني اهيسا داميان كبربعتن حاسات حيزو غيزياو ام حضر هاجرو بانك كوينو تمزيزو مهلاو ات بريزيدنت بتلفزيون ابزهاو مغلص افليتو سلطان مسغاغر منغستي بخلت عامتات كناوح مخونه زفلطه بريزيدنت سالفاكير ميارديت اوشت ازي 5 عامتات نشدشت ام حضرتي هاجرو بانك سوغولا هاجر دوب السودان كاب سودان تفليا اب حمله 2011 نصنت كابت اوجات حيزا ابز زحلفه 11 عامتات بريزيدنت سالفاكير شومنت مينسترات فاينانسون كاب سلطان سوغويو دوب السودان معرتي قطيمو زلو قبيله زمسرتو زعبه بوليتيكاو بدهتاتن قچتاتن بلشو ناس سلطان منغستون او وጥቀታ عب اجامي غير زلا هصص حجز انت زي رغيبهم ابي ايثيوبيا لعل 750 شح سدتنياتات زبلعو كم زي هلوم ود حورات هاجراتن تكال سدتنياتات منغست ايثيوبيان افليطوم بروجرام مغب عالم ود حورات هاجراتن اغلغلت سدتنياتاتن كاب زدت تملستن منغست ايثيوبيا ابزوصو حبراو مغلصي هصص حجز ገንዘብ زي ركب انت خوينو دحر زمص زلو مسكرم ابتا هاجر تعقيبهم زركب سدتنياتات زبلعو اي كهلو من ايلام بسن كزي كغاطم زخل قلولاو دما اتم سدتنياتات نحصرت مغب قالعون حمام ناي مكلخال عقمم كداخمن كم زغبر سغاتم غليصم توكالن دايركتورن بروجرام مغب عالم ابي ايثيوبيا كلاود جيفادر بهصص حجز ገንዘብ انت زي رخيبنا اوشت سومونات 750 شح سبات زبلعو اي كهلو من يلو ودب حمرات هاجرات نسدتنياتات زهبو زنبر رديت ابز حلف عامتات كقنسو كم استجدده ابت مغلصي حبير لا اب 2015 ابي ايثيوبيا نزلو سدتنياتات زوهاب زنبر متن رديت ب 16 مئتاويت زقنس خوينو كاب حدار 2021 جميرو خا ب 4 مئتاويت كومدما كاب كبابي قدم حدا ورح جميرو ب 5 مئتاويت كقنس تغيريو مقناس قرب مغب عالم من قلقال قطب عالم مخبار واغا مغب ندادن كومو ونغጭታትን مغنياتات مقناس سدتنياتات زقرب زنبر حاجز يوم مقناس حاجز مغبي اب لعلتهم سدتنياتات زورد صلوان مفلاط كلتيوم تكالات مصنعتي اكايدم አለው እቲ መጽናዕቲ ቀረብ ረድኤት ዝተቀነሰም ስደተኛታት ነቲ ጸገም ንምጽወር መጠን ዝበልዕዎ መግብን አማዓልቲ ዝመገበሉ መጠን ከም ዝቀነሱ የመልከት ክላውድ ጃቪዳር መሰረታዊ ድልየት ስደተኛታት ንምምላእ ናይ 73 ሚሊዮን ዶላር ጎድለት አጋጢምናሎ ሓገዝ እንተ ዘይተረኺቡ ድሕነቶም ውሑስ ኣብ ዘይኮነሉ ናብ ዝመጽሉ ከባቢ ናይ ምምላስ አማራጽ ክወስዱ ይኽእሉ እዮም ክብል አጠንቂቑ ካብ ሓገዝ ተኣካላት ዝሓተቶ ገንዘብ እንተ ተረኺቡ ግን ካብ ዕዳጋ እቲ ከባቢ መግቢ ገዝኡ ከም ዘከፋፍል መሰረታዊ ድልየቶም ከም ዘማልእን ዕዳጋ እቲ ከባቢ ንምንቕራሕ ጥረ ገንዘብ ከም ዝቐርብን ፕሮግራም መግብ ዓለም ገሊጹላ تشاينا ايرترا كاب تركبن ام معبال زركبه 16 هاجرات زاتو نغرات بزيرو تاريف ويدما كاب ناي سدد قرص ناصا كتغبريا منستري فاينانس تهاجر ابزوص مغلصي 98 مئتاويت نايتي كابزن هاجرات ناب تشاينا زلاخ نغرات بزي قرص كاتو مخانو افليتو ابت منستري حلاف غدايات افريقا ودنگ اب تويتر ابزرغو حبريتا اتي ناي تاريف زيرو مدب كاب بحت مسكرم غبراو كم زخون ارغاغيصو فرياتن كاب قرص ناصا ناب تشاينا كلخا كاب زخلا هاجرات افريقا ايرترا جيبوتي سودان تشاد رواندا توغو ماكلاي ريبابليك افريكان غيني كوناكرن ايان مبزحتن زن هاجرات بممزني بنك عالمن اهغراو معكن ገንዘብን ምስ ቀዳሞት 10 ዝኻታት ሃገራት ዓለም ስርዓ ኮይነን ዝወሓደ ሰደድ ዘለወን ሃገራት ያን ቻይና ካብዘን ሃገራት ዝላኽ 8786 ፍርያት ድማ እቲ 98 ሚእታዊት ካብ ቀረጽ ናጻ ምዃኑ እኳ ተገለጸት ዝርዝር ናይቲ ዝላኽ ነገራት ኣየነጸረትን ኣብ 2020 ኣሞንጎ ኤርትራን ቻይናን ዝነበረ ንግዳዊ ምልውዋጥ ኣስታት 330
30 ሚልዮን ዶላር መንባሩ ጸብጸባት ንግዲ ይሕብሩ ኣብታ ዓመትቲ ኤርትራ ኣስታት 70 ሚልዮን ዶላር ዝዋግኡ ማሽነሪታት መካይንን ጎማታትን ክትሽምትን ከላ ልዕሊ 264 ሚልዮን ዶላር ዝተገመተ ነሓስን ዚንጎን ዝርከቦ ዝተፈላለየ ማዕድናት ናብ ቻይና ልኢኸያ ብመሰረት እቶም ጸብጸባት ኩለን ሃገራት ኣፍሪቃ ነዳድን ማዕድናትን ዝርከቦ ኣስታት 100 ቢልዮን ዶላር ዝግመት ፍርያት ናብ ቻይና ክልእኸ ከለዋ ቻይና ኣብዛ ኣህጉር እትገብሮን ንግድን ወፍርን ልዕሊ 250 ቢልዮን ዶላር ይግመት ኣብ ዩክሬን ዝተኻየደ ኩናት ብክሬሚያ ከም ዝጀመረን ባሕርነታ ክዛዘም ከም ዘለዎን ፕሬዝዳንት ቮሎዲሚር ዘለንስኪ ሓቢሩ ፕሬዝዳንት ዩክሬን ነዚ ዝበለ ኣብ ክሬሚያ ዝርከብ መደበር ኣየር ሩስያ ድሕሪ ዘጋጠመ ሓደ ሰብ ዝሞተሉ ተኸታታሊ ምፍንጃር እዩ ፕሬዝዳንት ዘለንስኪ ነቲ ናይ ሶሉስ ምፍንጃር እኳ እንተዘይጠቐሰ ክሬሚያ ዩክሬናዊት እያ ፈጺምና ድማ ኣይንገድፋን ኢና ኢሉ ሚኒስትሪ ምክልኻል ሩስያ ድማ ኣብቲ መደበር ተተኮስቲ ከም ዝተፈንጀረ ሓቢሩ ኣሎ እዚ ከምዚ ኢሉ እንከሎ ድማ ዩክሬን በቲ ምፍንጃር ዝኾነ ይኹን ሓላፍነት ከም ዘይወሰደት ብምግላጽ ንዝቐርበላ ክስታት ነጽይጋላ ኣብ ዝተፈለየ ምዕባለ ኸኣ ሰበስልጣን ዩክሬን ሩስያ ኣብ ማእከላይ ዞባ ድኒፕሮ ፔትሮቪክስ ብሓደ ለይቲ ዘካየደቶ መጥቃዕቲ 13 ሰባት ከም ዝተቆትሉን ኣብ ደቡብ ድማ ኣብ ዞባ ዛፖሮዚዝያ ካልእ መጥቃዕቲ ከም ዝፈጸመት ገሊጾም ሓውሲ ደሴት ክሬሚያ ኣካል ዩክሬን ምዃና ብዓለም ደረጃ ተፈላጥነት ዘለዋ ኮይኑ እንተኾነ ግን ማሕበረሰብ ዓለም ከምዘይ ሕጋዊ ዝረኣዮ ሬፈረንደም ኣብ 2014 ብመንግስቲ ሩስያ ድሕሪ ምክያዱ ክሬሚያ ኣካል ሩስያ ክትከውን እያ ተረኣያ ብዙሓት ዩክሬናውያን ድማ ነዚ ፍጻመዮም ከም ምጅማር ኩናት ምስ ሩስያ ዝርእይዎ በሶልስ ኣብ ምዕራብ ክሬሚያ ኣብ ጥቓ ኖቮፌዶሪቭካ ዝርከብ ወተሃደራዊ ማዕስከር ሳኪ ኣብ ጥቓ ብበጻሕቲ ሩስያ ዝፍተው መዘናግዕታት ገማግም ባሕሪ ዝርከብ ከባቢ ተኸታታሊ ምፍንጃራት ኣጋጢምዩ ኖቮፌዶሮቫን ሳኪንን ካብታ ንገማግም ባሕሪ ዩክሬን ንምዕጋት መደበር ሓይሊ ባሕሪ ሩስያ ኣብቲ ከባቢ ኮይና ዘላ ወደብ ሴቫስቶፖል ንሰሜን ኣስታት 50 ኪሎ ሜትር ርሒቐን ይርከባ ኣብ ሕብራት መንግስታት ኣሜሪካ ፖሊስ ከተማ ኣልቡኬርኪ ኒው ሜክሲኮ ኣብ ልዕሊ 4 ተኸተልቲ እምነት ምስልምና ዝኾነ ዜጋታት ብዝተፈጸመ ቅትለት ቀዳማይ ጦርጦሮም ኣብ ትሕቲ ቀይዲ ከም ዝእተው ሓቢሮም እቲ ወዲ 51 ዓመት መሐመድ ሰይድ ዝበሃል ጦርጦር ትማሊ ሶኒ ኣብ ትሕቲ ቀይዲ ዝኣተው ኮይኑ ብቅትለት ክልተ ካብቶም 4 ድሮ ተኸሲሱ ከም ዘሎ ዝፍለጥ ኮይኑ ኣብ ገዝኡ ኣብ ብዙሕ ኣጽዋር ከም ዝተረኸበ ፖሊስ ሓቢሩ ፖሊስ ምስ መርመርቲ ብምትሕባር ነቲ ኣፍጋኒስታናዊ በቲ ናይቶም ካልኦት ክልተ ሞት ክኸሶ ይሰርሕ ከም ዘለውን ተገሊጹ እዚ ቅትለታት ኣብ ውሽጢ ዝሓለፉት 9 ኣዋርሕ ዘጋጠመ ኮይኑ ኣሜሪካውያን ዜጋታት ብፍላይ ድማ ማሕበረሰብ ተኸተልቲ ምስልምና እቲ ሃገር ዘሰናበደ ፍጻመ እዩ ነይሩ ካብቶም 4 ኸኣ ናይቶም 3 ቅትለታት ኣብ ዝሓለፈ 2 ሰሙናት ዘጋጠመ ከም ዝኾነ እውን ተሓቢሩ ሓላፊ ፖሊስ ሃሮልድ ሜዲና ነቲ ስርሒት ኣመልኪቱ ብሶልስ ኣብ ዝሃቦ መግለጺ ሓንቲ ኣብዚ ጉዳይ ተሳቲፋ ተባሂላ እትእመነላ መኪና ኣለልዮም ነቲ መራሒ መኪና ኣብ ትሕቲ ቀይዲ ከም ዘእተውዎ ገሊጾም መርመርቲ እቲ መጥቃዕቲ ብውልቃዊ ባእሲ ዝተበገሰ ክኸውን ከም ዝኽእል ይጥርጥሩ እቲ ጥርጥር ኣብ ዝሓለፈ ሓያሎ ዓመታት ካብ ኣፍጋኒስታን ናብ ኣሜሪካ ከም ዝመጸ ፖሊስ ይገልጽ ካብቶም ግዳያት እቶም 3 መበቆሎም ካብ ፓኪስታን ኮይኖም ኣብ ሓደ መስጊድ ብሓባር ዝመላለሱ ዝነበሩ ተራ ዜጋታት እዮም ብመሰረት ፖሊስ ዝሃቦ ሓበሬታ ኸኣ ብዘይ መጠንቀቕታ ድብያ ተገይርሎም ተኽሲ ከም ዝተተኮሰሎምን ከም ዝተቆትሉን ተገሊጹ እቲ ራብዓይ ዝተቆትለ ኸኣ መሐመድ ኣሕመድ ዝተባሃለ መበቆሉ ካብ ኣፍጋኒስታን ኮይኑ ንሱውን ብሃንደበትዩ ዝሓለፈ ሕዳር ተቐቲሉ ምክትል ኣዛዚ ክፍሊ ገበናዊ ምርመራ ፖሊስ ካርል ሃርትሶክ እቲ ጥርጥር መኪንኡ ደው ምስ በለት ገዝኡ ብሓንሳብ ብጉጅለ ፍሉይ ሓይሊ ድሕሪ ምፍታሽን ከም ዝተታሕዘ ገሊጹ ፖሊስ ናይታ ጥርጥር ዝኾነት መኪና ስእሊ ድሕሪ ምዝርግሕዩ ኣብ ውሽጢ 2 መዓልቲ ጥራይ ካብ ህዝቢ ብዝረኸበ ሓበሬታ ነቲ ጥርጥር ኣብ ትሕቲ ቀይዲ ክእትዎ ዝኸኣለ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም